እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ። ንሎሚ ሶኒ 22 ለካቲት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንፍልም ኣለና። ምሳኹም ዝጸንሕ ጴጥሮስ መንግስቴ። ፈለማ ቀንዲ ነጥብታቱ። ኣብ ዞባ ዓንሰባ ንህዝቢ ማእከል ዝገበረ መደባት ልምዓት ጽቡቕ ውጽኢት ተረኺብዎ። ኣብ ንኡስ ዞባ ተሰነይ ውህደት ህዝብን ኣካላት መንግስትን ኣብ ምዕዋት መደባት 2020 ልዑል ምንባሩ ተገምጊሙ። ኣብ ዞባ ማእከል ንኡስ ዞባታት ሰምበልን ፓራዲዞን ንጽጉማት ወገናት ሓገዝ ተዋሂቡ። ኣብ ኒጀር ብሽበራዊ መጥቃዕቲ ብውሕዱ ሸውዓተ ኣባላት ኮሚሽን ምርጫ ተቐቲሎም። ቱርኪ ምስ ኣሜሪካ ዝጸንሓ ዲፕሎማስያዊ ዘይምቅዳው ከተመሓይሽ ከም እትደሊ ሓቢራ። ኣብ ገማግም ባሕሪ እስራኤል ብዝተኸስተ መበገሲኡ ዘይተነጸረ ላሕኪ ዝመኸኸ ቅጥራን ከቢድ ኣከባብያዊ ሃስያ ይስዕብ ኣሎ። ኣብ ዞባ ዓንሰባ ንህዝቢ ማእከል ዝገበረ መደባት ልምዓት ጽቡቕ ውጽኢት ተረኺብዎ። ወኪል ኤሪና ተስፋ ሚካኤል ገብረየስ ንዘዳለዎ ጸብጻብ ሳምራዊት ሊቪዮ ከተቕርቦ እያ። ኣብ ዞባ ዓንሰባ ካብ 1992 ክሳብ 2020 ብዝተሰላሰለ ንህዝቢ ማእከል ዝገበረ መደባት ልምዓት፣ ኣብ ዝርግሐ ትካላት ማሕበራዊ ኣገልግሎት፣ ሕርሻዊ ትሕተ ቅርጺ፣ መስመራት መጓዓዝያን ካልእን ኣድማዒ ንጥፈታት ከም እተተግበረ ክፍሊ ህንጻዊ ልምዓት ገሊጹ። ዋና ዳይሬክተር ናይቲ ክፍሊ ኣቶ ተኸስተ ኣስገዶም ንኤሪና ኣብ ዝሃቦ ሓበሬታ፣ ምስፋሕን ምምዕባልን ትካላት ማሕበራዊ ኣገልግሎት ናይ ቀዳምነታት ቀዳምነት ተዋሂብዎ ሳላ ዝተሰርሓሉ ኣስታት 430 ትካላት ማሕበራዊ ኣገልግሎት ተሃኒጸን፣ እቲ ዝነበረ ጸገማት ከም እተፈትሐን ከም እተቓለለን ኣረዲኡ። ትምህርትን ጥዕናን ካብቶም ቀዳምነት ዝተዋህቦም ማሕበራዊ ኣገልግሎት እዮም ዝበለ ኣቶ ተኸስተ፣ ኣብ ዝሓለፈ ናይ ናጽነት ዓመታት ልዕሊ 254 ትካላት ትምህርትን 37 ትካላት ጥዕናን ከም እተሃንጻ፣ ከምኡውን ልዕሊ 140 ፕሮጀክታት ወሃብቲ ኣገልግሎትን 150 ፕሮጀክታት ትሕተ ቅርጽን ሕርሻን ከም እተሰላሰለ ሓቢሩ። ብዘይካዚ፣ ኣብ ንኡስ ዞባታት ሓጋዝ፣ ዓዲ ተክሌዛን፣ ሓመልማሎ፣ ዒላበርዕድ፣ ገለብ ሓልሓል፣ ኣስማጥን ከረንን 19 ዲጋታት ይስርሓ ከም ዘለዋ፣ ብዞባ ደረጃ ኣብ ጽርግያታት ዝተገብረ ወፍሪ ድማ ናይ 189 ሚእታዊት ዕቤት ከም ዘመዝገበ ብምጥቃስ፣ ተሳትፎ ህዝቢ ኣብ ምዕዋት እቲ መደባትን ውሕስነቱን ዕዙዝ ምንባሩ ኣነጺሩ። ዋና ዳይሬክተር ክፍሊ ህንጻዊ ልምዓት ዞባ ዓንሰባ ኣቶ ተኸስተ ኣስገዶም ኣብ መወዳእታ፣ ምስ ባህርያዊ ኣቀማምጣ መሬት ዞባ ዓንሰባ፣ ጽርግያታት ዓመት መጸ ምትዕርራይ ከም ዝሓቱ፣ ምንቁልቋል ትሕተ ባይታዊ ማይ ከኣ ካብቲ ቀንዲ ብድሆታት ከም ዝኾነ ብምጥቃስ፣ ርእሰ ውጥን ከተማታት ንርሑቕ ዝጠመተ ክኸውን፣ ዝዋደድ ትካላት ማሕበራዊ ኣገልግሎት ድማ ውሕስነቱ ንምርግጋጽ ምስቲ ከባቢ ዝሰማማዕ ዲዛይን ክዳለወሉ ዝብሉን ካልኦትን ካብቶም ተተሊሞም ዘለዉ ቀንዲ ስጉምታት ምዃኖም ኣብሪሁ። ኣብ ንኡስ ዞባ ተሰነይ ኣብ 2020 ክትግበሩ ካብ ዝተወጠኑ ልምዓታዊ፣ ትሕተ ቅርጻውን ምምሕዳራውን ዕማማት እቶም ዝበዝሑ ብውህደት ህዝብን ኣካላት መንግስትን ብዓወት ከም ተተግበሩ ኣብ ዝተገብረ ዓመታዊ ገምጋም ስራሕ ተገሊጹ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ ኣብ ዝሃቦ መብርሂ፣ ምክልኻል ለበዳ ኮሮና ቫይረስን ካልኦት ተመሓላለፍቲ ሕማማትን፣ ምጽጋን ብውሕጅ ዝተባላሸወ ትሕተ ቅርጻዊ ስርሓት፣ ምውሓስ ጽሩይ ዝስተ ማይ፣ ምምሕዳር ከተማ፣ ምምሕዳር ከባቢ ስቱሞ፣ ንጥፈታት ምዕቃብ ሓመድን ማይን፣ ከምኡውን ምምሕያሽ ምምሕዳራዊ ኣገልግሎታት ኣብ 2020 ክትግበሩ ካብ ዝተወጠኑ መደባት ምንባሮም ብምጥቃስ፣ ዝበዝሑ ካብኣቶም ከም ተዓሙ ሓቢሩ። ኣብቲ ንኡስ ዞባ ዝተዋደዳ ትካላት ማሕበራዊ ኣገልግሎት ኣብ ርግኣት መነባብሮ ህዝቢ ከም ዝሓገዛ ዝጠቐሰ ኣቶ ስዩም፣ ኣብ ኣገልግሎት ኤሌክትሪክ ኣጋጢሙ ዘሎ ሽግር ንምፍታሕ፣ ግብሪ መንግስቲ ብግቡእ ንምእካብ፣ ካዳስትራዊ ስርሓት ንምዕባይ፣ ንጥፈታት ምዕቃብ ሓመድን ማይን ንምሕያል፣ ንጥፈታት ኮም ዝመርሖ ከባብያዊ ጽሬት ኣብ ኩለን ዓድታት ንምትእትታው፣ ከምኡውን ዘይሕጋዊ ህንጸት ኣባይቲ ንምግታእ ብዕቱብ ይስራሕ ከም ዘሎ ኣብሪሁ። ምስ ትግባረ ቅጥዕታት ምክልኻል ኮሮና ቫይረስ ኣታዊታት ንምዕባይ ዝነበረ መደብ ከምቲ ዝድለ ከም ዘይተተግበረ፣ እንተኾነ ግን ሳላ ዝተወስዱ ተበግሶታት ካብ ዝተፈላለዩ ኣገልግሎታት 20 ሚልዮን ናቕፋ ኣታዊ ከም ተገብረ ኣብ ዝቐረበ ፋይናንሳዊ ጸብጻባት ተገሊጹ። ተሳተፍቲ ብወገኖም ሽግር ኣገልግሎት ኤሌክትሪክ ንምፍታሕ ዝተጀመረ ጻዕሪ ክቀላጠፍ፣ ሓሓሊፉ ዘጋጥም ምቁራጽ ኣገልግሎት ማይ ከተማ ተሰነይ ቆላሕታ ክወሃቦ፣ ጎደናታት ከተማ ተሰነይ መሰረታዊ ምትዕርራይ ክግበረሉን ዝብሉን ካልኦትን ሕቶታትን ርእይቶታትን ብምቕራብ ዝተተለሙ መደባት ንምዕዋት ካብኦም ዝጥለብ ከም ዘማልኡ ኣረጋጊጾም። ኣብ ዞባ ማእከል ካብ ዝርከብ ኮማዊ ሆስፒታላት ሓደ ዝኾነ ሆስፒታል ዕዳጋ ሓሙስ ዝምስገን ኣገልግሎት ክንክን ጥንስን ሕርስን ይህብ ከም ዘሎ ተጠቀምቲ ገሊጸን። ወኪል ኤሪና ቢንያም ፍስሓጽዮን ንዘዳለዎ ዜናዊ ጸብጻብ ዳናይት ገብረሂወት። ኣብ ከተማ ኣስመራ ዝርከብ ኮማዊ ሆስፒታል ዕዳጋ ሓሙስ ዝህቦ ኣገልግሎት ክንክን ጥንስን ሕርስን ብተጠቀምቲ ተሞጊሱ። ኣብቲ ኮማዊ ሆስፒታል ግቡእ ክትትል ዝገብራን ኣብኡ ዝተገላገላን ኣዴታት ኣብ ዝሃብኦ ሓበሬታ፣ እቲ ሆስፒታል ካብ ኣገልግሎት ኣምቡላንስ ጀሚርካ ኩሉ እቲ ነብሰ ጾርን ሓራስን ዘድሊ ኣገልግሎታት ዘማልአ ምዃኑ ብምጥቃስ፣ ኣብ ምውሓስ ጥዕነአንን ጥዕና ዕሸላተንን ዓቢ ኣስተዋጽኦ ከም ዘለዎ ገሊጸን። ዝነኣድ ኣተሓሕዛ እዩ ዘለዎም። ኣዝዩ ብጣዕሚ ዝምስገን ነገር እዩ ዘለዎም። ንዝመጸት ነብሰ ጾርሲ ካብ ኩሉ ብትሕትና ከረድኡኻ ከለዉ ኩሉ ነገር ትህብዎ ትምህርቲ ቅድሚ እቲ ክትትል ምውሳድና ኩሉስ ኣዝዩ ዝነኣድ እዩ። በቃ ጽቡቕ እዩ፣ ጽፉፍ እዩ። ስራሕስ ቀልጢፍካ ኢኻ ዝሰልጠካ። ከምዚ ዘለኻ ክቕጽል ኣለዎ፣ ወላ ድሕሪ ኮሮና ከማን ኢሉ። ሜዲካል ዳይሬክተር ናይቲ ሆስፒታል ዶክተር ክፍለየሱስ ተድላ ምስ ኤሪና ኣብ ዘካየዶ ቃለ መሕትት፣ ኣብ 2020 ንልዕሊ 7000 ነብሰ ጾራት ኣገልግሎት ከም እተዋህበ፣ እዚ ድማ 583 ኣብ ወርሒ ምዃኑ ብምጥቃስ፣ ምስ ናይ 2019 ብምንጽጻር ናይ 9 ሚእታዊት ዕቤት ከም ዘርኣየ ሓቢሩ። እቲ ኮማዊ ሆስፒታል ኣገልግሎታት ምክትታል ነብሰ ጾራት፣ ሓራሳት፣ ኣገልግሎት መጥባሕቲ፣ ክታበት ህጻናት፣ ላቦራቶርን ካልእን ከም ዝህብ ዝጠቐሰ ዶክተር ክፍለየሱስ፣ ኣብ ዝሓለፈ ዓመት 130 ብመጥባሕቲ ዝርከበአን ልዕሊ 3000 ኣዴታት ኣብቲ ሆስፒታል ከም እተገላገላ፣ ልዕሊ 16,000 ህጻናት ድማ ኣገልግሎት ክታበት ከም ዝረኸቡ ሓቢሩ። ኣብዚ 2020 ካብ ኣገልግሎት ካብ ዝረኸባ ኣዴታት ነፍሰ ጾራት ልዕሊ እዚ 7859 ነፍሰ ጾራት ኣብ 2020 ተራእየን ማለት እዩ። ካብ ዝሓለፈ ዓመት ክንሪኦ ከለና ብ9 ሚእታዊት ወሲኹ ማለት እዩ። ዝሓረሳ ኣዴታት 3163፣ ካብዚአን 132 ብመጥባሕቲ ዝሓረሳ እየን። ስለዚ እቲ ቁጽሪ ካብ ዝሓለፈ ዓመት ክንሪኦ ከለና እውን ወሲኹ ኣሎ ማለት እዩ። ከምኡውን ክትባት ዝወሰዱ ህጻናት ልዕሊ 16,649 ማለት እዩ። ስለዚ እቲ ቁጽሪ ክንሪኦ ከለና ካብ ዝሓለፈ ዓመታት ብዙሕ ወሲኹ ኣሎ ማለት እዩ። ስለዚ እቲ ናይ ኦረታ መወከሲ ሆስፒታል መጠኑ እቲ ስራሕ ቁሩብ ዘቃለለሉ ኮይኑ ይስምዓኒ፣ ከም ሕጂ ዝነበሮ ስራሕ ቁሩብ መጠኑ ማለት እዩ። ክኢላ መወለዳን ያዕቆብ ኣስመላሽ ብወገኑ፣ ንነፍሲ ወከፍ ሓራስ ድሕሪ ሕርሲ ካብ ዘጋጥሙ ናይ ጥዕና ጸገማት ንምክትታልን ህጻን ኣብ ውሽጢ 30 ደቓይቕ ምጥባው ንምርግጋጽን እውን ግቡእ ክትትል ከም ዝካየድ ገሊጹ። ዕቤት ናይቲ ዕዳጋ ሓሙስ ጽቡቕ ክሳብ ዝሃለወ፣ ዋላ እቲ ቁጽሪ እንድሕር ርኢናዮ፣ እዚ ብሪጅ ፕረዘንቴሽን ንብሎ፣ ብመቐመጭኡ ዝመጸ ህጻን ኣብቲ መጀመርያ ናይ 2018 ክሳብ 25 ነይሩ፣ ብድሕሪኡ 14 ነይሩ፣ ኣብ 2020 ከኣኒ ክሳብ 36። እዚ ሕጂ ዘይንቡር ኮይኑ ግን ኣብ ዕዳጋ ሓሙስ ኮማዊ ሆስፒታል ዝተገላገላ ኣዴታት ማለት እዩ። ቫኪዩም ደሊቨሪ ንብሎ ከኣ ኣሎ። እዚ ቫኪዩም ደሊቨሪ ማለት እንታይ እዩ? እታ ኣደ ብዝኾነ ምኽንያት ኣብቲ መወዳእታ ምስ በጽሐት ቅርጸት ድዩ ሓደ ሓደ ነገራት ክትደክም ከላ ሎው ቫኪዩም ንብሎ ኣሎ፣ ኣሲስታንት ደሊቨሪ ንብሎ፣ ብኡ ጌርና ነውጽእ ማለት እዩ። እዚታት ሕጂ ኢንክሪዝ እንዳገበረ እዩ ከይዱ። ኣብቲ ናይ መጀመርያ 2018 13 ነይሩ፣ ብድሕሪኡ 30፣ ኣብ 2020 ከኣ ክሳብ 36። እቲ ንጥፈታት ዘይንቡር ስራሕቲ እንዳተሰርሐ፣ ሕጂ እቲ ክፍሊ መጥባሕቲ ምህላው እዚ ዕዳጋ ሓሙስሲ ንብዙሕ ነገር ሓጊዝና ኢልና ክንዛረብ ንኽእል ማለት እዩ። ካብ 2018 ጀሚሩ ኣገልግሎት መጥባሕቲ ዝህብ ዘሎ ኮማዊ ሆስፒታል ዕዳጋ ሓሙስ፣ 118 ሞያውያን ሓካይምን 155 ኣብ ምምሕዳር ዝነጥፉ ኣባላትን ኣለውዎ። ኣብ ዞባ ማእከል ንኡስ ዞባታት ሰምበልን ፓራዲዞን ገበርቲ ሰናይ ዘበርከትዎ ኣስታት 130,000 ናቕፋ ብኮሚቴታት ንዝተመመዩ ጽጉማት፣ ጠዋሪ ዘይብሎም ኣረጋውያንን ስንኩላንን ተኸፋፊሉ። እቲ ብ18ን 20ን ለካቲት ዝተማቕርሐ ገንዘብ ኣብ ንኡስ ዞባ ሰምበል 115,000 ናቕፋ፣ ን144 ወገናት ነፍሲ ወከፎም 800 ናቕፋ፣ ኣብ ንኡስ ዞባ ፓራዲዞ ድማ 13,000 ናቕፋ፣ ን13 ጽጉማት ሓሓደ ሽሕ ናቕፋ ተዋሂቡ። ሓገዝ ዝተገብረሎም ወገናት ኣብ ዝሃብዎ ርእይቶ፣ ወትሩ ኣብ ጎኒ ህዝቦምን መንግስቶምን ደው ብምባል ኣበርክቶ ንዝገብሩ ዘለዉ ዜጋታት ስለቲ ሓገዞም ምስጋና ኣቕሪቦም። ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለሰኩም ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣብ ኒጀር ትማሊ 21 ለካቲት ብዝተፈጸመ ሽበራዊ መጥቃዕቲ ብውሕዱ ሸውዓተ ኣባላት ኮሚሽን ምርጫ እታ ሃገር ከም ተቐትሉ ካብቲ ከባቢ ዝተፈነወ ዜና ኣፍሊጡ። በቲ ነታጒ ኣብ ጽርግያ ብምጽዋድ ዝተኻየደ መጥቃዕቲ ዛጊት ቁጽሮም ዘይተነጸረ ካልኦት ከም ዝቐሰሉ ዝሓበሩ ሰብ መዚ ኒጀር፣ ፕሬዚደንታዊ ምርጫ ንምትዕንቓፍ ከም እተፈጸመ ገሊጾም። ኣብታ ሃገር ትማሊ 21 ለካቲት ፕሬዚደንታዊ ምርጫ ክካየድ ከም ዝወዓለ እዮም ጸብጻባት ዝሕብሩ። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት ከም ዘየለ፣ እንተኾነ ግን ኣንጻር ዕላማታት መንግስቲ ኒጀር ተደጋጋሚ ሽበራዊ መጥቃዕትታት ከካይዱ ዝጸንሑ ጉጅለታት ክኾኑ ከም ዝኽእሉ ግምታት ኣሎ። ኒጀር ምስ ማሊ፣ ቡርኪና ፋሶን ጫድን ዝርከበን ሃገራት ሓቢራ ኣንጻር ሽበራ ዝቐንዐ ወተሃደራዊ ስርሒታት ተካይድ ከም ዘላ ይፍለጥ። ቱርኪ ምስ ኣሜሪካ ዝጸንሓ ዲፕሎማስያዊ ዘይምቅዳው ከተመሓይሽ ከም እትደሊ ፕሬዚደንት ጣይብ ኤርዶጋን ሓቢሩ። ፕሬዚደንት ኤርዶጋን ትማሊ 21 ለካቲት ኣብ ዝሃቦ መግለጺ፣ ዲፕሎማስያዊ ዝምድና ንክልቴና ሃገራት ብማዕረ ብዘርብሕ መንገዲ ክመሓየሽ ድሌት ከም ዘሎ ኣነጺሩ። ነዚ መግለጺ ብዝምልከት ብወገን ኣሜሪካ ዝተዋህበ መግለጺ ዛጊት የለን። ቱርኪ S-400 ዝተሰምየ ዝተራቐቐ ጸረ ሚሳይል ሩስያ ድሕሪ ምሽማታ፣ ኣሜሪካ ኣብ ልዕሊኣ እገዳ ከም ዘጽደቐት፣ ከም ሳዕቤኑ ድማ ዝምድነን ከም ዝሸሓከረ ጸብጻባት የረድኡ። ዝምድና ኣሜሪካን ቱርክን ብጉዳይቲ ኣብ 2016 ኣብ ቱርኪ ዝተኻየደ ፍሹል ፈተነ ዕልዋ፣ ከምኡውን ብጉዳይ ሶርያ ብኣሉታ ተጸልዩ ምጽንሑ እውን ይዝከር። ኣብ ገማግም ባሕሪ እስራኤል ብዝተኸስተ ዛጊት መበገሲ ዘይተነጸረ ላሕኲ ዝመኻኸ ቀጥራን ከቢድ ምዃኑ ዝተገልጸ ኣከባብያዊ ሃስያ ይስዕብ ከም ዘሎ መንግስታዊ ምንጭታት እታ ሃገር ኣፍሊጦም። ኣብ ኣስታት 160 ኪሎ ሜተር ገማግም ባሕሪ እስራኤል ልዕሊ 1000 ቶን ቀጥራን ከም ዝለሓኾ ዝገለጹ ሰብ መዚ ኣከባቢ እቲ ሃገር፣ ኣቐዲሙ ኣብቲ ከባቢ ካብ ዝተኸስተ ተርእዮ ዝኸፍአ ምዃኑ ኣረዲኦም። መንግስቲ እስራኤል ብሰንኪቲ ኣከባብያዊ ሓደጋ ከጋጥም ንዝኽእል ክሳራታት ንምንካይ ኣብቲ ገማግም ዝግበር ናይ ባሕሪ ንጥፈታት ከቋርጽ ኣዚዙ ኣሎ። ብሰንኪ ተላሕኲ ድሮ ኣብ ገለ እንስሳታት ባሕሪ ናይ ሞት ሓደጋ ክስዕብ ጀሚሩ ከም ዘሎ ዝጠቐሱ ጸብጻባት፣ ንምንጽሁ ካብ ኣዋርሕ ክሳብ ዓመታት ክወስድ ከም ዝኽእል ኣሚቶም። እስራኤል መበገሲ ናይቲ ሓደጋ ንምፍላጥ ጽዑቕ መርመራታት ይካየድ ከም ዘሎ ሓቢራ ኣላ። ዋንነት ናይጄርያ ዝኾነት ወተሃደራዊት ነፋሪት ትማሊ 21 ለካቲት ወዲቓ ብምሕምሻሻ ብምልኦም ሸውዓተ ተሳፈርታ ከም ዝሞቱ ማዕከናት ዜና ንሰብ መዚ ሓይሊ ኣየር እታ ሃገር ብምጥቃስ ኣቃሊሐን። እታ ኪንግ ኤር 350 ዝዓይነታ ነፋሪት ኣብ ውሽጣዊ በረራ እንከላ'ያ ብዘጋጠማ ናይ ሞተረ ጸገም ነቲ ሓደጋ ከም ተቓልዐት ዝግለጽ ዘሎ። ንጠንቂ እቲ ሓደጋ ብዝምልከት ተወሳኺ መርመራታት ይካየድ ከም ዘሎ ሰበ ስልጣን ናይጄርያ ሓቢሮም ኣለዉ። ኣብ ዒራቕ ብዝተኻየደ ንወተሃደራዊ መዓስከር ዒላማ ዝገበረ መጥቃዕትታት ሮኬት ንዋታዊ ክሳራታት ከም ዝወረደ ካብቲ ከባቢ ዝተፈነወ ዜና ኣረዲኡ። በቲ ናይ 20 ለካቲት መጥቃዕቲ ሓደ ሰብ ክቖስል እንከሎ፣ ኣብ ልዕሊ እቲ መዓስከር ድማ ንዋታዊ ዕንወት ከም ዝወረደ ሰብ መዚ ጸጥታ ዒራቕ ሓቢሮም። ኣብቲ መዓስከር ምስ ሓይሊ ኣየር ዒራቕ ዝደጋገፋ ትካላት ምክልኻል ኣሜሪካ ከም ዝርከባ እዩ ዝግለጽ። ኣሜሪካ ብሰንኪ ጸጥታዊ ስግኣት ንገለ ካብ ኣባላታ ኣቐዲማ ካብቲ መዓስከር ከም ዝሰሓበት እዩ ዝሕበር። ዛጊት ነቲ መጥቃዕቲ እዚ ሓላፍነት ዝወሰደሉ ኣካል የለን። ኣብ ዝሓለፈ ቀረባ መዓልታት ኣብ ዒራቕ ንዝርከብ መደበር ኣሜሪካ ዒላማ ብዝገበረ መጥቃዕቲ ሓደ ኣሜሪካዊ ሰራሕተኛ ከም እተቐትለ ይዝከር። ኣሜሪካ ንኣዛዚ ሓለዋ ሰውራ ኢራን ዝነበረ ጀነራል ቃስም ሱሌማኒ ኣብ ፈለማ 2020 ኣብ ከተማ ባቕዳድ ድሕሪ ምቕንጻላ፣ ኣብ ዒራቕ ኣብ ልዕሊ ዝርከብ ዒላማታታ ተደጋጋሚ መጥቃዕትታት ክካየድ ከም ዝጸንሐ ጸብጻባት ይጠቕሱ። ትካል ተቖጻጻሪ ኒውክሌሳዊ ጸዓት ሕቡራት ሃገራት ንኒውክሌሳዊ መደባት ኢራን ብኣካል ንምዕዛብ ኣብ ዘኽእል ግዝያዊ ስምምዕ ከም ዝበጽሐ ሓቢሩ። እቲ ንሰለስተ ኣዋርሕ ዝጸንሕ ስምምዕ፣ ሓላፊ እቲ ኣህጉራዊ ትካል ራፋኤል ግሮሲ ብ20 ለካቲት ኣብ ከተማ ጣህራን ምስ ላዕለዎት ሰብ መዚ ኢራን ኣብ ዘካየዶ ዝርርብ እዩ ተበጺሑ። እቲ ስምምዕ ትግባረ እቲ ንኒውክሌሳዊ መደባት ኢራን ብዝምልከት ኣብ 2015 ዝተበጽሐ ስምምዕ ንምቅልጣፍ ዝካየድ ዲፕሎማስያዊ ጻዕሪ ብእወታ ክጸልዎ ከም ዝኽእል ይእመት። ኢራን ትግባረ እቲ ቅድሚ 5 ዓመታት ዝተበጽሐ ስምምዕ ክውን ክኸውን እንተኾይኑ፣ ኣብ ልዕሊኣ ጸኒዑ ዘሎ እገዳ ብዘይ ቅድመ ኩነት ክለዓል እያ እትጠልብ። ኣብ 2018 ካብቲ ስምምዕ ዝሰሓበት ኣሜሪካ ብወገና፣ ኢራን ኒውክሌሳዊ መደባታ ክሳብ ዘየቋረጸቶ እቲ እገዳ ከም ዘይለዓል እያ ትሕብር ዘላ። በዚ ድማ ኣብ መንጎ ክልቴን ሃገራት ተፈጢሩ ዘሎ ፍልልያት ብቐሊሉ ዝጸብብ ከም ዘይመስል ናይ ቀረባ ተዓዘብቲ ይጠቕሱ። ኣብ 2015 ኣብ መንጎ ኢራንን ሓያላን ሃገራት ዓለምናን ዝተበጽሐ ስምምዕ፣ ኢራን ኒውክሌሳዊ መደባታ ከተጉድል፣ ኣምሳይኡ ድማ ኣብ ልዕሊኣ ዝጸንዐ እገዳ ክለዓል ዝጠልብ እዩ። ይኹን እምበር፣ ኣሜሪካ ድሕሪ እቲ ስምምዕ ኣብ ልዕሊ ኢራን ተደጋጋሚ እገዳታት ብምጽዳቓ፣ ትግባሪኡ ኣብ ሓደጋ ወዲቑ ከም ዘሎ ጸብጻባት ይሕብሩ። ኣብ ሩስያ ኣብ ኣዕዋፍ ጥራይ ክረአ ዝጸንሐ ብH5N8 ዝተባህለ ቫይረስ ዝላባዕ ኢንፍሉዌንዛ ንፈለማ ግዜ ኣብ ሰብ ከም ዝተራእየ ተገሊጹ። ኣብ ሰሜናዊ ክፋል ሩስያ ሸውዓተ ሰባት በቲ ቫይረስ ከም ዝተለኽፉ ዝሓበሩ ሰብ መዚ ጥዕና እታ ሃገር ብዝሰፍሐ መልክዑ ከይላባዕ ስግኣት ከም ዘሎ ገሊጾም። ኢንፍሉዌንዛ ኣዕዋፍ H5N8 ኣብ ሕቡራት መንግስታት ኣሜሪካ፣ ኤስያ፣ ኤውሮጳ፣ ማእከላይ ምብራቕን ገለ ክፋል ኣፍሪቃን ክረአ እኳ እንተጸንሐ፣ ናብ ሰብ ክላባዕ ግን ንመጀመርታ ግዜኡ ምዃኑ ጸብጻባት ጥዕና የረድኡ። እቲ ተርእዮ ኣብ ሩስያ ኣንጻር ለበዳ ኮሮና ቫይረስ ንዝካየድ ዘሎ ዘመተ ተወሳኺ ጸቕጢ ክፈጥረሉ ከም ዝኽእል ይግለጽ ኣሎ። ነዚ ሰዓት እዚ ዝተዳለወ ዜና መሰናድኦ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ብኽብሪ ዕድም። ብሩኽ መዓልቲ።